እንሆ ንበረከት ካብ ጆይ ሄር ኮሌክሽን፣ ናይ ምሩጽ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር። ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ህይወትና ማስ ምኾነ፣ ህይወትና ማስ ምኾነ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ብጌጋ ዝፈለመ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ብጌጋ ዝፈለመ። ኣስተብሂልና ተንልክዑ፣ ኣስተውዒልና ተንወቕዖ፣ ተንልክዖ ካዕሳ ከም ዘይጽግዖ፣ ትንወቕዖ ቂምታ ከም ዘይዝርኦ፣ ትንልክዖ ካዕሳ ከም ዘይጽግዖ፣ ተንወቕዖ ቂምታ ከም ዘይዝርኦ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ጉኑዕ እንወስዶ፣ ትኸም ፍቕሪ ንስድዶ፣ ትመሲሉና ንዘርኦ፣ ትኸም ሓቂ ንርድኦ፣ ትኸም ጉኑዕ እንወስዶ፣ ትኸም ፍቕሪ ንስደዶ። ጌጋ ኣፈጻመ፣ ጌጋ ድሕሪ ፍጻመ፣ ጌጋ ኣፈጻመ፣ ጌጋ ዝፈለመ፣ ጌጋ ኣፈጻመ፣ ጌጋ ድሕሪ ፍጻመ። ወድዛ ዓጁስ፣ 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 ኣቲ ፈለጥከኝ ከም ገርዓይ ክትሪአኒ ኢኻ፣ ሃይለን ምኻረይ ጽቡቅ ገይረ ከርእየካ እየ። ዓጁስ፣ ዓጁስ፣ ዋቲ? ወድዛ ሓፍተይ፣ ከም ሃ? ደሓን ኣነ ክሰምዓኪ። እንታይ ክትሰምዕኒ? ሃ? መን ኢኺ ንስኺ ንዓይ ትሰምዕኒ? ኣነ? እወ ንስኺ። መን ኢኺ ክሰምዓኪ ክብለኒ ጸኒሑ? እንታይ ኢኺ? ሓዳሽ ሽሙ? ወይስ ብገለ ዝበቆለ ዘይንፈልጣ ጓሉ? መን ኢኺ ንስኺ ንዓይ ካብ ገለ መጺኺ ክሰምዓኪ ትብልኒ? ኣነ ወላ ሓንቲ ኣይኮንኩን ንዑ። እሞ እንታይ ደኣ ምልከተኪ ማዕረይ? ወይስ ውልፍቲ ወረኛ ኢኺ ታሪኸይ ሰሚዕኺ ሃገር ሙሉእ ክትዘርብለይ ደሊኺ? ሃ? ካብዞም ቀለብቲ ዝነቕናሉ ሶሻል ሚድያ ዲኺ? ሓፍተይ፣ ብኽብረት እንዲ ከዘራርበኪ ጸኒሐ። እንተወሓደ ብኽብረት ተዘራርብኒ ምፈተንኪ። ክትገብርዮ ጸኒሕኪ ተረዲእኪ ድዩ? ተረዲእንን ፈረቓን። ዝተረዳእክስ ኣይመስለንን። ንዝኾነ ሰብ ኣብ ገዝኡ ኮነ ቦታ ሰርሑ ከድካ ምርባሽ ብሕጊ ከም ዘሕትት ትፈልጢ ዶ? ዝኾነ ጉዳይ እንድሕር ሃልዩካ ኸኣ ብሕጊ እዩ ዘሕትት። ኪዲ። እሞ ንስኺ ደኣ እንታይ ሰንያ ዲኺ? ዋ፣ ከምኡ እንተኾንኪ ንገርኒ እሞ ናብ ቦታ ሓቂ ውሰድኒ፣ ኣብኡ ምስ ከድኩ ዝዛረቦ ዘረባ ኣለኒ። ከምኡ እንተዝኾን እሞ ክንድዚ ግዜ ምወሰድኩ። ግን ኣይኮንኩን። ዝኾነ ጉዳይ እንድሕር ሃልዩካ ናብ ቦታ ሕጊ ባዕልኻ ከድካ እዩ ዝዝረብ። ዘይትፈልጥዮ ተኾንካ ክሕብረኪ። ዋ፣ መዓረይ ሄለን በሃል። ቦታ ሕጊ ኣይኮነን ካልእ እውን ኣይጠፍኣንን እዩ። ኣነ ገሪሙኒ ዘሎ ናትኪ ጉዳይ እንታይ ጉዳይ ክሰምዓኪ? ራህዋ በሃል። ሕራይ ራህዋ ሓፍትና እንታይ ክሰምዓኪ? ኣነ ተራ ሰብ እየ፣ ብዓቢኡ ኸኣ ደላይት እንጀራ። ሕማቕ ስለ ዝረኣኹ እየ ከረዳድኣኩም ሓሲበ። ደላይት እንጀራ? እቲ መዓረይ፣ ግዜኺ ከምዝን ወዲ ከምዝን ጠውለቕለቕ ክትብል ተሕልፍዮ ተኾንክስ መዓስ ደኣ ትደልዮ እንጀራኺ? ሄለን፣ ሕማቕ ኣለኺ። ኣነ ዝተበደልኪ ስለ ዝመሰለኒ እየ ክሕግዘኪ ሓሲበ። እወ፣ እወ፣ ተበዲለ እየ። ጉዳየይ ግን ዘራይ ኣይደልን እየ፣ ሕራይ። ዋሂ ተኾንኩ ከምኡ ክትብል ተደለኺ። ሓደ ሓሳብ ኣለኒ። ንዓይ ንዓኽን ከራኽበና ዝኽእል ነገር ክህሉ ስለ ዝኽእል ቴሌፎን ክለዋወጥ ሓሲበ። ቁጽሪ ዘገድሰኪ ተኾይኑ ካብቲ ዓጅል ሰብኣይ ኬድኪ ክትወስድዮ ትኽእሊ ኢኺ። ንዕሙ ከይደ ክብለኪ። እሞ ንዓይ ዘገድስ ድዩ ኮንኪ ተሰማዕክን ኣይረኣክን ድዩ? ሶሪ። እንኪ መሽምኪ። መን ኢኺ መሽም ኢልክኒ? ራህዋ። ሄለን በሃል። ጓል ዳህሪ ገነት መንበሪ። እንታይ ደኣ ኣብ ባሕራን ውሽጢ ቅብኢ ንኽትቀዛዚ ጸኒሕኪ? ሓሳድ። ዋ። ጋቤ። ጋቤ? ዋ፣ ነቲ ናተይ፣ ነቲ ናይ ጋጂ ጋቤ? ዋ፣ እንታይ ኮንኪ ብኣሌልኪ ደይትምሕሊ? ካልእ ኣለኪ እንዶ፣ ንሳን ወዳን፣ ኣምነ ጫሬ፣ ኣምነ ኣሬ፣ ማርቲን ሉተር፣ መዓት እኮ እዩ ደለኪ። ጋቤ ይብለኪ ኣለኹ፣ ይስሓቂ። ናይ ብሓቂ እኮ እየ። ማራ ጽቡቕ ጸኒሐ። እሞ ኣነ ዘለኽዎ ድዩ እቲ ጽቡቕ ጸናሕክዮ ወላ ኣነ ዘይብሉ? ኣነ እብለኪ ኣለኹ፣ ጋቤ እብለኪ ኣለኹ። ኣነ ዘይብሉ እንተኾይነ ነዚ ሪሴፕሽን ጸዊዐ ሕጂ ሕጂ ክፈትሓኪ። ኣነ ኸኣ ኣብ ዳሪስታ እንዳ ፖሊስ ከይደ ትሕቲ ዕድመ ኢለ ይኸሰካ። ኣሰይ! እሞ ንዓኺ ደኣ ካብ መዋእል ህጻናት እየ ተቓጢበኪ ማለት እዩ። እወ፣ ኣነ እኮ ነዛ ዓለም ትሕቲ ዕድመ እየ። ካብ መዋእለ ፊክሽን ናብ ቀዳማይ ክፍሊ ትግባረ ደምጺኻኒ ኸኣ ንስኻ ኢኻ። እስከ መሃልስ ክብለኒ። ንሳን ወዳን ተመሃሪቱ ዘባላሹ መምህር ከኣኒ ብሕጊ ክሱስ ብሕልናኻ ውቁስ እዩ። ክምልኣልኪ፣ ኣብኣ ከሎ ክምልኣልኪ። ንሰማዒኡ ኸኣ መርመምን መስደመምን ኢልኪ መልእላ። ስለዚ ካብ ሕልሚ ከይተበራብር ተጠንቀቕ፣ ኣብ ጥዑም ሕልሚ የጸንሑ። ዋ፣ እሞ ኣነ ኸኣ እንታይ ይብለኪ ኣለኹ? ኣብቲ ሕልምትስ ኣነ ኣለኹ ድየ? ንስኻ ናይ ግድን። ጋቤ እስኪ በሊ። ኣይተመርዓኹን፣ ብናይ እንዳ ሓሞይ ኣይምሕልንን፣ ባዕለይ። እውይ፣ እውይ፣ እዞም ነጃሓት እኮ። ኣታ ከመይ ኢኹም? ኣታ፣ ኣነ ከተጸልሉኒ እኮ ኢኹም ትደልዩ፣ እዞም ነጃሓት። እዋ፣ ከምቲ ፋካኹምን ከምቲ ሃብትኹምንሲ መዓት ኣማልኽትን መዓት መምሓልን ኣለኩም ማለት እኮ እዩ። ናይ ግድን። ኣብ ነፍሲ ወከፍ ደቂቕ ባህሪኡን ዋግኡን ኣብ ዝቀያየር ሞያ ንግዲ እንዲና ንነብር። ፋካ እንድሕር ደሊኻ፣ ንግዜን ንዕዳጋን ምምሳል ይጭርሖና። ውይ፣ ግን እኮ ጓል ዳህሪ ዓይነይ፣ ባህርን ኮኔክሽንን መልኣኽትን እኮ። ማእሙና ኣይቀያየርን እዩ ዲኻ ክትብል? ኬፍ? ንሱ ናይ ድኻታት ጭርሖ እዩ። ብኸምኡ ኢኹም ከኣ ኣብ ሓንቲ ክፍሊ ገዛን ብሓንቲ ደሞዝ ዓቢኹም ትኣርጉ። እዋይ ፍቕሪ ናተይ፣ ኣታ ከመይ ኮንኪ? ኣታ ከመይ ኢልኪ ተፈታቲሕኪ ደለኺ? ብሓንቲ ጅማት ናይ ድንግልና ተቐዝያስ ሓንጌኽን መልሓስክን ብሓንሳእ ተፈቲሑ? ዋ፣ ድንግልናኺ እዩ ማለት እኮ እዩ ንሓንጌኽን ንመልሓስክን ዓጽይዎ ነይሩ። ሕሉፍ ኣይተዘኻኽረኒ። ደሓር ከኣ ፍቕሪ እምበር ንስኻ ኮንካን ፈታቲሕካኒ። ፍቕሪ? እወ፣ ፍቕረይ። እንድዒ እምበር ኣነ ካብ ልበይ የፍቅረካ ኣለኹ መስለኒ። እዚ ናህና ጉዳይሲ ከምዚ ታህዋኽ ኮይኑ ይስምዓካ። እንዴ፣ ኣነ ይጽለል ድየ ዘለኹ ወላ ምስ ጥዕና ይርዳእኒ የለን። ዕድመይ ሙሉእ ካብ ወዲ ኣዳም ተሓሪመ ከም ዘይጸናሕኩስ ኣባኻ ምስ በጻሕኩ ግን በኽሪ ወዲ ኣዳም ኢኻ ንዓይ ዲኻ ትብልኒ ዘለኻ? ብፍቕሪ ዶ? እወ። ኣይትርዳእን። ሓንቲ መዓልትን ብጌጋኒ ብናይ ህይወት ዓመት ሰብኣይ ዝፈልጥ። ኣመንካን ምሽ? ናይ ብሓቂ። ዓመፅ ማለት? ከምዚ ናይ ናብራ ሽግር ናብ ዘይደለኻዮ የእትወካ ገለ ምሽ? መቸም ከምቲ ልሙድ ንድኻ ህይወት ኩሉ ግዜ እንዳዓመፀታ እያ ትነብር ሓቀይ? ገንዘብ ገለ? ከምኡ ንበሎ እምበር ከምኡ ኣይኮነን። ህይወት ንምድሓን ናብቶም ሰብ ዓቕሚ ሓገዝ ትሓትት እሞ ንሶም ግን ብሓይሊ ዘይኮነስ ድኽመታትካን ጸገማትካን ኣመኽንዮም ይዕምጹኻ። ኣብዚ ናይ ማማ ኣልማዝ ማለት ግዳ? እዋ፣ ግን ከምዚ ናትካ ዘይኮነ እዩ። ናተይ ከመይ? ናትካ ደኣ ነዴኻ እየ ሓኪሙ ገለ። ናይ ብልበ ዶ ትዛረብ ዘለኻ? ኣነ ስለ ዘፍቀርኩኹ እምበር ስለ ዘሕለፍኩልኪ ኣይኮንኩን። ገንዘበይ ከኣ መን ደኣ መሊስለይ? ናይ ብልበ። ኣነ ንዓኣ ክደሊ ዘሕለፍኮ ግዜ ኣነ ጥራይ እየ ዝፈልጦ። ኣፍቅረኪ። ሓንቲ መዓልቲ ርኢኻኒ ዝተፍቅረኒ ደይከውን? ምናልባት ንዓካ ከም ሳህዋ ኮይኑ ክስምዓካ ይኽእል እዩ። ኣነ ግን ብውሽጠይ በይነይ ብዝፈጠርኩ ፍቕሪ እየ ክሳቐ ጸኒሐ። ግን እኮ እሞ ከምኡ ጽቡቕ ኣይኮነን ገለ እዩ ዝበሃል። እቲ ብናይ ሕልምኻን ሓሳብካን ትፈጥሮ ፍጡር ምስቲ ናይ ህያው ፍጡር ኣይራኸቡን እዮም። እቲ ናይ ሕልምኻን ሓሳብካን ከምዚ ሱፐር ሂሮ ዓይነት ገለ እዩ ዝኸውን። ኣመዛዚንካ ካብ ዘይምሕሳብን ካብ ዘይምሕላብን ከምኡ ዝገብሮ። ሓራይ ደሓን። ኣነ እንታ ናይ ሕልምኻን ከኸመይ? ኣንጻር ወጻኢ ትጽቢተይ። ሪኻ? ናብታ ኣነ ዝበልኩ ዶ መጺኻ? ኣይመጻኹን። ኣነ ብሓሳበይ ዝፈጠርኳ ናይ ዘመንና ሄዋን እያ። ምስ ኩነታት ኣገናዚበ ንሳ ትጸናጽን ግን። እንታይ ኢኻ ክትብል ደሊኻ? ኣብ ዘመን ደንጉያ ጸኒሓ። ዳርጋ ናይ ሓደ ዘመን ኣብ ፍቕሪ ደንጉያ ጸኒሓትኒ። ስለዚ እሳ እያ ምስ ኩልና ዘይከደት። ከመይ? ኣነ ዝሓሰብኩ ፍቕሪ ፍቕሪ ትጨኑ ናይ ዘመንና ሄዋን ዋላ እውን ከሰዓቕ ትመልእ ካብ ዓራት ዘይትወርድ ፍቕሪ ትምገብ ብፍቕሪ ትነብር ንሳ ዝጸንሐትኒ ኸኣ ፍቕሪ ከቲታ ኣብ ሳሎን ኮፍ ኢላ ምስ መግቢ ከስዐ ጥራሕ ትፋጠጥ። ዋ! እወ። እዋ፣ ካብ ናይ ከስዐ ወጻእስ ዝምስጠኒ መግቢ ፍቕሪ ይጋጠመኒ ወደይ። ደሓን፣ ከምኡ እንተኾይኑ ሕሉፍካ ግን ንብዝሓለፈ ብሓድሽ ስኳቱ ኣነ ቦላታ ክቕድመካ። እዋይ ጋቤ ይድፍኣኒ፣ እዋይ ጋቤ ይድፍኣኒ። ኣቲ ጨሪኺ ኢለዮ ማለት እኳ እዩ። ከምዚ ምሻለክ እንታይ ኢኹም ትብልዎ፣ ከምዚ ሮማንስ ገለ ኮይኑ ማለት እኳ እዩ። ኣብ ገለ ገለ ጽሑፍ ፍቕሪ ድሕሪ መውስቦ ስጋ እዩ ዝመጽእ ይብል። ናተይን ናትካን ግዲ ከምኡ ክኸውን እዩ። እግበሮ፣ እግበሮ፣ ጓል ዳህሪ ዓይኒ፣ እግበሮ። ክገርመኪ እስከ፣ ክሽ ዓርከይ ከ እንታይ ይብል መስለኪ? ቅድሚ ምድራምካ ፍትወትን ድሌትን ደለካ እምበር፣ ሖብ ድበሃል የብልካን እኳ እዩ ዝብለኒ ነይሩ። ኣይገርመክን ግን? ዋ፣ ካበይ እዩ ግን መጺኡ እዚ? እዚ ማለት እዚ ጓል ዳህሪ ዓይነይ ከምዚ ናይ ትግርኛ ጽሑፋት ድዩ ወይ ናይ ጋዜጣ ደንበብክሞ ድዩ ገለስ ካበይ? ኣነ ብእንግሊሽ እየ ኣንቢበዮ። ዋው። እሺ፣ ዓርኬና መን ኣንቢብሉ ኣሎ ማለት እዩ? ኣይተማሃረን ድዩ? ወሪድዎ፣ እንታይ ክመሃር ደኣ? ዋ፣ ደሻኒ ዲና ገለ ተመላሊስና፣ ብድሕሪኡ ግን ከሊናዮ፣ ካብ ከማን ከለናዮ ጽቡቕ ኣለና። ጽቡቕ፣ ጽቡቕ ደኣ ብኸመይ? ዋ፣ ኣንቲ ናይ ሕማመይ ከምዞም ናይ ኣፍሪቃ ምሁራት ከምኡ ምኾንና ማለት እኳ እዩ። ጻዕዳ ዝበሎን ብእንግሊሽ ዝተጻሕፈን ኩሉ ግዜስ ሓቂ ኮይኑ ተሰማዓና። ከምኡ እንተንኸውን ከኣ እሞ ንህዝብና እንዳጸላእናን እንዳነቐፍናን ምነበርና ማለት እኮ እዩ። እዋ። ጋቤ እብለኩ ኣለኹ፣ ኣፍሪቃና እኮ ወላ እቲ ዕለተ ልደትኩም ካብቲ ኣዴኹም ትነግረኩም ንላዕሊ ሓደ ጻዕዳ ተዝነግረኩም ነይሩ፣ ነዴኹም ገዲፍኩም ነቲ ጻዕዳ ምኣመንኩሞ ነይርኩም። ንስኹም ከ? ንሕና ደኣ እሞ በቶም ናይ ቀደም ሓራይፍ ገለ ኣለዉ እንዶ፣ በቲ ንሳቶም ድሐፊና ገለ ንዕኡ ኣሚንና ንኸይድ። ኣብ ቀደም ከኣ ትነብሩ። ይሕሸና። ኣብኦም ምንባር እኮ ሕማም እኮ እዩ። ዋ፣ ትርእየና ኣለኺ ዶ ኣብ ጋጂ ከመይ ተረይሕና ንነብር ኣለና? እንታይ ዶ ኮይንና ኣለና ኢና? ሕሰብዮ፣ ተማሂረ ነይረ እንተዝኸውንሲ፣ ብዘይፈልጦ ቁጽሪ ደሞዝ ኣብ እንዳ ኮርያት ገዛ ተኻርየ ምነበርኩ ማለት እኮ እዩ። ፍቕረይ። ጋቢ እብለኪ ኣለኹ፣ ጋቢ። ዋ፣ ሽም ገዛውተይ ናብራይስ ናይ ባዕዳውያን ምኾነ። ካብኡ ድኸፍአ ኸ፣ ብነብስኻ ኣብ ዓድኻ፣ ብልብኻ ኣብ ደገ ትነብር ተለኻ የመጅንነካ እዩ፣ ኣይትፈልጥን? ምጅናና። ቁም ነገር። ኦፕራ ቀደም ኣኮኣ ተጋሲስዋ ሰሚዓ ክንደይ ድያ ካብ ኣኮኣ ክትሃድም ትውዕል ደላ? ክንደይ፣ ክንደይ፣ ክንደይ ምስ ኣኮኣ ዝተባተኸት ሰብ ኣላ መስለኪ? ክገርመኪ ኣብዚ ዓዲ፣ ኣብዚ ንሕና ኸ፣ እዞም ሓራይፍና ብዛዕባ ኣኮታትና እንታይ ሰሚዕና ንፈልጥ? እንትርፎ ኣኮኣ መኪና ገዚእላ፣ ኣኮኣ ገዛ ዓዲግላ፣ ኣኮኣ ኣመርዒዋ፣ ኣኮኣ ከምዚ ገይርላ ጥራይ ዲኹም ካልእ እንታይ ዶ ንሰምዕ ኢና? ግደፍዮ ንሱ ርሑቕ ከይከና፣ ኣኮኻ ክመጽእ እዩ እንተተባሂልካ ኣብ ገዛኻ ሰልዲ ይሃልዎ ኣይሃልዎ ነጢርካ ኢኻ ትሓቕፎ። ኣባና ዘሎ ጽባቐ እኮ ክጽብቕ መዓት እዩ። ሃተይ፣ ማይ ላቭ ሃተይ። ሃተይ ዶ? ኣብዚሓያ ዶ? ሓቅኺ ኢኺ፣ ሓቅኺ። ግን እንታይ መስለኪ ጓል ዳህሪ ዓይነይ፣ እታ ማይ ላቭ ግደፍያ። ምኽንያቱ ኣነ ትግርኛ ኮምፕሊት እንዴ ካብ ማይ ላቭ ትብልኒ ማይ ፍቕረይ ይባበልኒ። ኣንታ ንስኻ ገለ ክትዛረብ ኢኻ። ማይ ፍቕረይ? ኦ፣ ማይ ፍቕረይ፣ ማይ ፍቕረይ፣ ማይ እንታይ ማለት ድዩ? ማይ ማለት እኮ እንተ ጸሚእኻ የርውየካ፣ እንተ ረሲሕካ ይሓጽበካ፣ ዝኾነ ነገር እንተ ረሲዑ ይሓጽበልካ፣ ከምኡ ማለት እኮ እዩ። ማይ ፍቕረይ ክብለኩ ከለኹ ኸኣ ኣነ ተስተየንን ተርውየንን ፍቕረይ፣ ተዝሕለንን ተህድኣንን ፍቕረይ ማለት እኮ እዩ። ካልእ ዶ እንታይ ኢለኪ? እዋይ ማርቲን ኣቦይ፣ ናይ ትግርኛ ፍላስፋ ኸኣ ኣሎ ድዩ? ኣለዎ፣ ኣሎ፣ ኣሎ። እዚ ግን መዓስ ኢኹም ትኣምንዎ መሲልካ? ሓደ እንግሊዛዊ ወይ ሓደ ጥልያናዊ ምስ ጸሓፎ ምስ ኣንበብኩሞ ሽዑ ኢኹም ትኣምኑ። ሱቕ ክትብል ትኽእል? እንተ ስዒምክኒ ዶ? እዚ ኸማን እብለኪ ኣለኹ፣ ኣብ ሓደ ግዜ ክልተ ነገር ክገብር ስለ ዘይክእል እየ። እንዳሰዓምክኒ ክዛረብ ኣይክእልን፣ እንዳተዛረብኩ ክሰዓም ኣይክእልን። ስዕታ ሽግር። እንታይ ኢኻ ትብል ዘለኻ? እታ ራኪ ከምኡ ኢላትኒ። ሄለንሲ ንሓዊ ልዋም ሰበይቱ እያ ኢላትኒ። ከመይ ከመይ ኢና ንኸውን ዘለና? ውሽማ ኣቦኻ ነይረ ዶ ኢላትኒ? እወ፣ ከም ዝሓከየትኒ እንተኾይነ ግን ንዓኣን ንልዋምን መተዓቢተን ናይ ቀደም መሓዘአን እያ ነይራ። ሓደ ብሰንኪ ኬፍ ደይብሉ ኣካይዳ ንሓዊ ልዋም ከኣ ቅዙፋ ስለ ዝገበረቶ ተኻሲማ። ናተይን ናታን ትነግራ ትብል? ዋ፣ ኧረ ከም ዝሓከየትኒ እንተኾይና ተሕርቆ ሰብ ተረኺባ? ነግራ፣ ሄለን እኮ ዋላ ዘይትፈልጦ ሰብ ስኡ ኢላ እያ ትህውትት፣ ስኡ ኢላ እያ ትሓኪ። ዋ፣ ቀትላ ዶ ኮይና? ኣንታ እንታይ ኢኻ ምቕታል ምቕታል ትብል? ካብ ምቕታል ዝፍታሕ ነገር የለን። ፍታሕ ተዝኾን ነይሩ ምቕታል እሞ ኣፍሪቃና ሰላም ምረኸበት ነይራ። ኣንታ እንታይ ኢኻ? ንዓባ ውልቀ ሰብን ኣህጉርን ኣተኣሳሲርካ ዘይኮነ ኣይዛረብ። ንዓባ ሙሴ ተረድኣኒ። ውልቀ ሰባት ኣብ ነንሕድሕዶም ዝገብርዎ ዘለዉ ዘየድሊ ህልኽን ውድድርን እኳ እዩ ኣህጉር ዝሕምስ ዘሎ። ደሓር ምቕታል ምቕታል እዩ ዝወልድ እምበር ፍታሕ ክወልድ ኣይክእል፣ ሰላም ክወልድ ኣይክእል። እሞ ንቐትለካ ዝመጸስ እንታይ ኢኻ ትገብሮ እስኪ ንገረኒ። ብብልሕኻ ከም ዘይቀትለካ ትገብሮ። ብፍላይ ኣብ ከምዚ ናትካ ኩነታት ከኣ ሕርቃንን ሓይልን ደይኮነ ቀስ ኢልካ ብብልሕኻ ክትስዕሮ ከለኻ እዩ ናይ ለባማት። ሕጂ ንሄለን ሓስያ እንተ ደኣ ነጊራታ እንታይ ክገብር እስከ ንገረኒ መርዳ። ኣማ ናይ ሕማመይ ዘይሓሰወታ ነጊራታ ተኾይና እታ ሓቂ እያ ነጊራታ። ጌርካያ እንዲኻ። ባዕላ እያ ስሒታትኒ። ኣብኣ ከለኻ ከኣ ምላእ ኣቢልካ ሸይጣን ኣስሒትኒ በል እምበር። ከም ጓል ኬፍ ሂባትካ ምስ ኣንዶሪምካ። ሕጂ ዘረባ ገለ ተነዋውሕ ሞስ ዓርከይ። ንዓኻን ነፍቃሪትካን ክሕሸካ ይቕረ ኢልካ ሰላምካ ግበር። ዓርከይ፣ ሄለን ረኺባትካ ድያ? ኣታ ኣነ ስለ ሓቂ እየ ዝዛረብ ዘለኹ። ደሓር ከኣ ጠባይ መካየድትኺ ከመይ ንገርና ተኢላታ እኮ እታ ሓቂ እያ ትነግራ። እንታይ ትፈልጦ ጠባይ? እታ ሓንቲ ለይቲ ምስኣ ድሓደርካ ኢኻ ክትመዝነካ ኣይትኽእልን? ከም ወዲ መጠን መስተ መኻኒ ዶና ዓጺፉ ከም ዝሓድር ሪኣትካ እያ። ጭብጢ ተተባሂላ ከ ናታ ተሓክያ። ናብ ብፁዕ ዶ ቀሪብካ ንሓቂ? ያ፣ ንኣረጋዊ ብፁዕ። ብፁዕ ተዝኾኑ እሞ ንዓይ ምሓሸኒ ኣበይ ክረኽቦ? ኣነ ሓቂ እየ ድሕክየካ ዘለኹ። ሕጂስ እንታይ ክገብር ኢኻ ትደሊ ዘለኻ? እስከ ንገረኒ። ጽቡቕ። ንሓቂ ተቐበሎ። ይቕረ በል። ንዓኻ ከኣ ሕሸካ። ከምዚ ናትካ ብሉይ ኮት ተሰኪመ? ሓቂ ሒዝካ ደኣ ዋላ ሶፍት ተሰኪምካ ከማን ይቕረ በሃለልካ። ሓቂ ተዘይሒዝካ ካብ ቅንዕና ተርሒቕካ ግን ዋላ ዳይመንድ ሂብካ ከማን ይቕረ ይበሃለልካ እዩ። ዋላ ሓቅኻ ኢኻ። ሓቅና ክንቅበል ድሕር ደይክኢልና ሓቂ ናይ ካልኦት ይኸብደና እዩ ዓርከይ መዓረይ። ሕጂ ጥራይ ተረጋጋእ፣ ተረጋጋእ። ምስ ደለኻ እታ ቐንካታ ሞስ ዓርከይ። ኣብ ህይወት ስዕረት ዝበሃል ኣይኣምንን እየ። ብፍላይ ኣብ ሓዳረይን ኣብ ስድራይን። ዋ፣ ሰሌ፣ ትላለየኒ ኣለኻ? ቦታ ዶ ንቐይር? ኣዛ ዘይብልካ፣ ዋ። ሓቆም እዮም። ፍቕሪ ጥዑም እዩ፣ ምሽ? እዋ፣ እሂዳ። ያሬታ፣ መልሲ መዳ ዓርከይ ድዩ ዘኪረ? ናይ ምንታይ መልሲ? ፍቕሪ ጥዑም እዩ ምስ በልክዎሲ፣ ፍቕሪ ደኣ ኩሉ ግዜ ጥዑም እዩ። ሰብ ርጉም ግን ሕግታትን ቅጥዕታትን ኣውጺኡ ካብ ሰብ ኣርሒቑ ኢሉ። ውይ፣ ሓቁ፣ ሰብ ፍጉር ጸረ ፍቕሪ። እታ ቀንዲ ዘስሓቕትኒ ግን፣ ሰብ ርጉም ንፍቕሪ እንተ ደኣ ሓቲትካዮ፣ ብቢሮክራሲ ልምድታቱ ርድኢቱ ከይመለሰ ኮለል እንዳበለ ፍቕሪ ቀይሩ ይቐትለካ እዩ። ሓቁ እንድዩ። ሰባት እኮ ፍቕሪ ምቕታል ክንፈቱ። ኣብ ጽልኢ ግን በንጻሩ። ከይሓተትካዮ፣ ብዘይሓሰብካዮ፣ ብዘይገበርካዮ ምኽንያት ፈጢሩ ቀልጢፉ ይምልሰልካ። ሰብ ናብ ቃልዕ ፍቕሪ ከልኪሉ ጎደናታት ህይወትና ጽልእን ቅትለትን መሊእዎ ኣሎ ኢሉኒ። መዳ መቸም ኣብ ትንተና ዘርክቦ የብሉን እንድዩ። ግን እንታይ ግን? ኣብ መኣዲ ክልቴናሲ ስለምንታይ ንመዳ ተልዕሎን ትዝክሮን ኣለኻ? ኮነ ኢልካ ንዓይ ክትሓርቕ ምሽ? እዛ ኣዘራርባ ናይቶም ከይሓተትካዮም ምኽንያት ፈጢሮም ጽልኢ ዝምልሱ እያ። ፍቕሪ ይጥዓመክን እዩ። ዋ፣ ንሰብና ምሽ ኣብ ህዝባዊ ቦታ ፍቕሪ ይኩልኩል ኢልካኒ? እንታይ እሞ ክገብር? እሞ ንኺድ ዶ ናብ ሸላ ፍቕሪ? ግድ ስዲ። ኣነ ከምኡ ኢለ ድየ? ደሓር ከኣ ንጓል ብቐጥታ ከምኡ ይበሃል እዩ። ነውሪ እዩ። ባህልና ከ ኣይኮነን። ስቕ ኢልካ ኣይተሕፍረኒ። እንታይ ደኣ ትብላ? ክምርዓወኪ እየ። እወ፣ ከምኡ ትብላ ምሽ? ሽዑ ናብ ሸላ ፍቕሪ ስቕ ኢልካ ሒዝካያ ትኸይድ። ልባ ትፈልጣ። ማለት ስቕ ኢላ ተኣትያ ክትእሰር ደልያ ኣላ ማለት እዩ። ኬፍክን ምስ ወዳእኽን ከኣ ኣይተመርዓወን፣ ልበይ ፈሊጡ ኣታሊልኒ፣ ድላዩ ምስ ረኸበ ገለ እንዳበልክን ከኣ ዕድሜኽን ምሉእ ክትረጋገማ ትነብራ። ከምኡ እንዲኹም እሞ ድላይኩም ምስ ረኸብኩም እንዲኹም ሕቖኹም ትህቡና። ብዕድልና ከኣ ትጻወቱ። ሕቖ ዝህብ ዕድል ወይ እውን ጉዳይ ሒዝክን ትመጻ ከይትኾና ቅድም ነብስኽን ሕተታ። ወይ፣ ግደፈኒ እስኪ። ብዝኾነ ፍቕሪ ግን ጥዑም እዩ። ከምዚ ስቕ ኢሉ ዓንጀልጀል እዩ ዘብለካ። ብልክዕ ፍቕሪ ጥዑም እዩ። ዓንጀልጀል ግን ኣየብለካን እዩ። ፍቕሪ ናጻ እዩ ዝገብረካ። ንዓይ ዓንጀልጀል ኮይኑ ዝስምዐኒ እቲ ካብ ወጻኢ ፍቕሪ ምዃኑ እዩ። እዋ። እዋ። እታ ናጻ ቅንእቲ ልዋም እዛ ልዋም እዚኣ እያ። ማዕዳ። ኣቤት ማይ ፍቕረይ። ቅድሚ ምኻደይ ክሓተካ ዶ? ጸገም የለን። መልሲ ደይኮርየኪ እንተኾይኑ ሕተትኒ። ደኾርየኪ እንተኾይኑ ግን ኣይትሕተትኒ። ማይ ደይብሉ ፍቕሪ ከስተማቕር ኣይደልን እየ። ብዛዕባይን ብዛዕባኻን ምስ ክሺ ተዕልሉ ዶ? እንታይ ክዛረብ ዘለኹ ንዕልል ጥራይ። ብዛዕባ ኣፍቃሪተይን ኣፍቃሪቱን ጥራይ ከማን ዘይኮነስ ብዛዕባ ናይ ካልኦት ኣፍቀርቶም ኣዕሊልናስ ተጊግና ወዲእና ገለ እንታይ ክዛረብ ዘለኹ እንታይ ሽቑል ዘለና ኣስጢዕና ኢና ንውዕል። እሞ ብዛዕባ ክልቴና እንታይ ይብል? ክሺ ዓርከይ እሞ ሓንቲ እኮ ዘረብኡ ረብሓ ዘይብሉ ፍቕርን ኣብ ብሉዕ ቁማርን ኢድካ ኣይተእቱ ኢሉ ለካ ሓቂ እዩ ኸኣ። ዋ ድኻ ኸ ከምኡ ሓስብ ድዩ? ወዲ ሃፍታም ድዩ? ዋ እንድዒ እታ ኣዲኡ እኳ ደለዋ ብላን ሓልያ። ኣቦኡ ግን ኣይግጥሞን እዩ። ካብ መን ከም ዝወለደቶ ኣይትፈልጥን ድያ? ኣቲ ማይ ፍቕረይ ካብ መን ከም ዝወለደቶ ደኣ ትግጥም እምበር። እሞ እንታይ ደኣ? ኣቲ ድኽነት ከም ገለ ጉማማ እዩ በጃኺ ኢለኪ። ድኽነት እኮ እኩላ ጥራይ ኣይኮነን ዝኽልክለካ። ወላ ምስ ወለድኻ ምርኻብ እኮ እዩ ዝኽልክለካ። ከም ድኽነት ሓሳብ ኣሎ? ኤህ ምስኪናይ፣ ንስኻ ኸ ብዛዕባ ሓዳርናን መጻኢናን ትሓልም ዶ? እንታይ ክዛረብ? ይሓልም ጥራይ ይሓልም ውዕል እምበር። ኣራይ ብዛዕባ መጻኢና ናብራና እንታይ ይረኣየካ? ከመይ እስከ ኮይኑ ይስምዓኒ ማይ ፍቕረይ? ከምዚ ናይ ቻርሊስ ቻፕሊን ፊልም ገለ ኮይኑ ይስምዓኒ። እንታይ? ጋር ይብለኩ ኣለኹ። ቁም ነገር ኣይተረዳእክን እዩ ፍቕረይ። ኣነ እኮ ናባኺ ክመጽእ ከለኹ ይሕጎስ፣ ይስሕቕ፣ ይድሰት እንተኾይነ ድየ? እዋ ዋላ እስኺ ኸ፣ ዋላ እስኺ ኣይትሕጎስን ኣይትስሕቕን ምሳይ ክኮን ከለኹ ኣይትርእይን? ይላገጽ የለኹን። ብወገን ስድራና ኸ? ዋ ብወገን ስድራ ደኣ እሞ ናይ ጎስት ፊልም እንታይ ክዛረብ ደሎ? ቡጂ። ኣተጊገኪ ምሽ ፍቕረይ? እወ። እንታይ እዩ ማይ ፍቕረይ መስለኪ? ሓቀኛ ፍቕሪ ኩሉ ግዜ ኩሉ ግዜ ብለኪ ኣለኹ መተገግ እዩ። መተገግ መተገግ። ንኣብነት ሓደ ወዲ ቀሺ ምስ ሓንቲ ጓል ሸኽ ተመሪዖም የተጉግዎም። ሓደ ጀነራል እቲ ዋርድይኡ ዝነበረ ንጓሉ ኣፍቂርዋ እሞ ኣጥኒስዋ የተጉግዎም። ሓደ ሓላ ምስ ሓንቲ ጓል ነጃሕ ተፋቒሮም ገለ ገለ ኣቲ ኩሉ ዋ ዋ ዋ ዋ ሃቴ ጀሚርካ። ማይ ፍቕረይ እንታይ ድዩ ዘይተረድኣኪ? ሃቴ ኣይጅምረንን ንዓይ ናይ ዓደይ እያ እኮ። ሓደ ሓደ ግዜ ስቕ ደብለኒ እምበር ሃቴ ደኣ እሞ ህውትት እየ እምበር ሃቴ እንዲ ከምኣ እንዲ ተፈጢረ። ውይ። መን ደኣ ኣሎ? ባባ እንድዩ። ኢለኪ እንዴ እንታይ ድየ ክብለኪ ጸኒሐ? ሓቀኛ ፍቕሪ ዘተጉጉ ጥራይ ጽውዕ። ሕጂ ከማን ተቐበልዮ ንገርዮ። ምስቲ ሓደ ኣፍቃሪ ገሪሞ ኣለኹ በልዮ ይተግግ። ዋ። ይህ ከማን ግን ንመን ከነተግግ ኢና ተፋቒርና ንስኽን? ኣብዚ ኣይቅበሎን እየ። ኦኬ ኣብ በይንኺ ክትትግግዮ ዶ? ጽቡቕ ክገርመኪ ከማን ዘይምቕባል እኮ የተግግ እዩ። ዘግዮ ዘግዮ ዕጸውዮ ዕጸውዮ እንታይ ድዩ ከምጽእ ዕጸውዮ ምትጋግ ዶ ይተርፎ ዕጸውዮ። ስምዓኒ እንዶ። ስድራና ፍቕርና ምቕባል ተኣብዮሞስ እንታይ ክንገብር ኢና? እዋ ኣንቲ መዓረይ ስድራኺ እምበር ብዛዕባ ስድራይሲ ወላ ሓንቲ ጥርጥር ዝበሃል የብልክን። እንታይ እዮም ክሓስብዎ ንሶም ከምዚ በዚ ምዕራብ ዝጎሽኩ ጥራይ እታ ኣነ ንዕኦም ዝገብረሎም ጥራይ ከተሐጉሶምን ከተኾርዮምን ትኽእል እምበር ካላ ወላ ሓንቲ ብዓቢኡ ኸኣ መደሮም ገውሓሎም እያ ኣማእለሎም እንታይ ትበሃል። እሞ ባባኸ? ክገርመኪ ማይ ፍቕረይ እንታይ ይብሉ መስለኪ እቶም ቀዳሞት ሓራይ ካብ ደዕሎና ካብቲ ዝጸንሐ ሕክያታት እንድዩ ንትጋገ ብምትጋግ ኢኻ ተህድኦ እዮም ዝብሉ። ስለዚ ንሕና ኸኣ ከምቲ ቀዳሞት ሓራይፍና ዝገበርዎ ነተግጎ እንታይ ጸገም ኣሎ? እሞ ብምንታይ? ወይ ሸባዕኪ። ከይተመርዓና? እዋ ሎሚ ኸ ከይሸባዕኻን ከየሸባዕኻን ምምርዓው ኣይተረፈን እዩ። ተገዲፉ ዶ ኣይኮነን? ከምኡ እሞ ኣይትሕሰቦ። ተመርዕየ ክወልድ ዝደሊ ኣነ። ኣቲ ክንደይ ክጭክን ዋ እንታይ ኮንኪ ቁርፅ ኣቢልኪ ትትግግዮ? ሕሰብዮ እሞ ካብ ሕፀ ክሳብ ጥምቀት ክትግግ ነቲ ዝዝርጦን ደይፈትዎን ህይወት ጓሉ ብዓይኑ ከም ተኸታታሊ ናይ ጎስት ፊልም እንዳረኣየስ እንዳተሰቃየ ክነብር ወንታይ ገይርኪ? ጋብ ይብለኩ ኣለኹ ፍቕረይ ደይትሕፅርሉ ደይትሕፅርሉ። ሎሚ እኮ እንታይ ደሎ ሚስ ኮል ቆሊማቶ ተመሪዑ እኳ እዩ ደሎ። ሕፅር ሕፅር ቁርፅ ቁርፅ ደይተብሉ እንታይ ገይርኪ እቲ ኣቦኹ ደይኮነ ማይ ፍቕረይ። ኣይውዕሎን እየ። ውይ ነዊሕ ናይ ምትጋግ ራእይ ይደልክ ማለት እኮ እዩ። ከይደ በቃ። እሞ ማይ ፍቕረይ፣ እንታይ ከይሰዓምኪ ትኸዲ? ኣይግባኣካን እዩ። ሰብ ቀደም። ንሱ ብእንግሊሽ እዩ። እቶም ናይ ቀደም ሓራይፍ ብጽፍዒት እምበር ብምስዓም ይፈላለዩ ከም ዘይነበሩ ኣይነገሩኻን ድዮም? ቻው። ማይ ፍቕረይ፣ ኣኽ፣ ኣትስኽስ። ኣቤት። ክሓተካ ዶ? ኣነ ዝምልሰሉ? ኖ፣ ብዛዕባኻ እንድዩ። ብዛዕባይ ደኣ እሞ እንታይ ፍቓድ ደሊኽሉ? ጽቡቕ ኣተትኒ። ስለምንታይ ኢኻ ሃፍቲ ኣቦኻ ከለካስ ኣብ ሓንቲ ገዛ ምስ ኣዴኻ ናብራ ድኻ ክትነብር መሪጽካ? ሃብታም እምበር ወዲ ሃብታም ክኾን ስለ ዘይደለኹ። ሕጂ እውን ስለምንታይ ክብለካ እየ። ካብ ስድራኻ ኣሚንካ ምንባር ኣየሸወካ እዩ። ናትካ ስለ ዝመስለካ ከዓ ንፉዕ ክትከውን ኣይትኽእልን ኢኻ ዝብል እምነት ስለ ዘለኒ። እንታይ? ጓል ሃብታም ስለ ዘይኮንኪ ርእይቶኺ ኣይትህብን እየ። ግን ሃብቲ ኣቦኻ ኢልካ ሓቀይ? እወ። ሃብቲ ኣቦይን ኣደይን ኣይኮነን። ቀዳማይ ሃብቶም ፍቕሪ ስድራ ስለ ዘየርከበኒ፣ ገንዘብ ሓደ ሒዘ ክነብር ፍቓደኛ ኣይኮንኩን። ካልእ ኸኣ ካልእ ደኣ እንታይ? ንወዲ ሃብታማት ዘፍርሖ ድኽነት እዩ። ኣነ ኸኣ ንድኽነት ክመልካ እምበር ክፈርሕ ኣይደልን እየ። ድኽነት ደኣ እሞ ዘይተገዲድካ ኢኻ ትመልካ እምበር፣ ዓይኒ ድኽነት ገይራ ዶ ከተፍርሕ ኣላ እያ? ነቶም ንነብራ እሞ እንታይ ዘፍርሕ ኣለና? ሕጂ እኮ ኣነ ዋላ ሃብታም ብድኽነት ዘፍርሐኒ ነገር የለን። ናብ ዝፈልጦ፣ ናብ ዝነበርኩ እየ ዝምለስ። ንዘይፈልጣ ግን ካብ ናብ ድኽነት ሞት ይመርጽ ሓቀይ። እወ። እዞም እንታይ ጎዲሎም፣ እንታይ ስኢኖም ዝሕነቑ ገለ ንብሎም፣ መብዛሕትኦም ደቂ ሃብታማት ጸኒሖም፣ ወለዶም እዚ ሃብቲ ይምልከተካን እዩ፣ ናትካ ድለ ምስ በልዎም፣ ነብስኻ ስለ ዝፍጽም ይመስለካ? እዋይ፣ እንዳ ወደይ። ምዃኑ እኮ ሓቅኻ ኢኻ። ሓደ ዝዝክሮ ሰብ ነይሩ። ከም ድላዩ ገለ እዩ ዝዕንድር ነይሩ። ሃንደበት ስድራ ቤቱ ገንዘብ ምስ ከልእዎ ግን በቃ ተሓኒቑ ሞይቱ። ከምኡ ኢለኪ፣ ካብ ሃንደበት ናብ ድኽነት ናብ ሞት ዝመርጽ ሰብ ክኾን ኣይደልን እየ። ሓንቲ ከተመልሰኪ። መስለኒ። ካልእ ክሓተካ። ኣፍቃሪተይ ናይ ሞያ ጋዜጠኛ ህርፋን ከም ዘለዋ ክሳብ ሕጂ ይፈልጥ እየ ጸኒሐ። እዋ። እወ። ግን ደሓን ጸገም ዘለዎ ኣይኮነን፣ ሕተቲ። ኣባይ ከኣ ተሃን ክትወጽኢ። ግድ። ኦይ፣ ግርፉኒ። ስለምንታይ ኢኻ ኣፍቃሪትካሲ ድኻ፣ ድኻ ክትከውን መሪጽካ? ምሕንሻል ስለ ዘይፈቱ ኣስቤዛ ኣውሓደለይ ኢለ። ስገም ኣብ ማስከበ? ጻፍ ተኬደ ኣለዋ ጓል። ግን ከኣ ብነብሱ እቲ ውቃቤ ሓደ ነጅስ እዩ። ጽብቕቲ፣ ጽቡቕ ናብራ ገለ ይፈቱን እዩ። እዋይ፣ እዚ ነብስስ። ተኽለ፣ እንታይ ኢኻ ትኸውን ዘለኻ? ወረ እንታይ እዩ ወሪዱካ? ባዕልኻ ክትከዶ? ኣምና፣ ኣይተጸበኹዎምን። ኣብቲ ከባቢ ፖላይስ ጸኒሖምኒ። ከመይ ኣይትጽበዮን? እዋ፣ ቴሌፎን ደዊሎም ደኣ ንመጽእ ኣለና ክብሉኻ ደሊኻ? እንታይ እሞ? ሸርሙጣ ዕዋላ ተኣክበ ዘገርም ኣለዎ? ዶስ ነቲ ጨምላቕ ረሳሕ ዝኾነ ስራሕኪ ኢኺ ምስጋና ደሊኽሉ? ምስጋና እሞ ይትረፍ። ሰላምታ ግንሲ? ሰላምሲ ንዓኺ? እንታይ ኣለዎ? ዋቲ ተንወቕዖ ተንልክዖ ካዕሳ ከም ዘይጽግዖ ትንወቕዖ ቂምታ ከም ዘይዝርኦ ትንልክዖ ካዕሳ ከም ዘይጽግዖ ተንወቕዖ ቂምታ ከም ዘይዝርኦ ትመሲሉና ንዘርኦ ትኸም ሓቂ ንርድኦ ትኸም ጉኑዕ እንወስዶ ትኸም ፍቕሪ ንስድዶ ትመሲሉና ንዘርኦ ትኸም ሓቂ ንርድኦ ትኸም ጉኑዕ እንወስዶ ትኸም ፍቕሪ ንስደዶ። ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ዝፈለመ ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ዝፈለመ። ምስትብሃል ምስትውዓል ምስተሳነ ጌጋ ይፍጸም ኣብ ፍጻመ ጣዕሳን ቂምታን ይውለድ ድሕሪ ፍጻመ ብጌጋ ይዛዘም ብጌጋ ዝፈለመ ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ዝፈለመ ጌጋ ኣብ ፍጻመ ጌጋ ድሕሪ ፍጻመ ጌጋ ኣብ ፍጻመ ዝፈለመ።